ማእኸላይ ኮሚቴ ሕወሓት ዝተወዘፈ ቤት ምኽሪ ትግራይ ናብ መረበቱ ክምለስ ኢሉ ዝሕለፈ ውሳነ ከም ዝቕበልዎ ሰራሕተኛታት ቢሮ ሰላምን ጸጥታን ቤት ጽሕፈት ምልሻ ቤት ጽሕፈት ብዙሕነት ርክብ ህዝብታት ኮሚሽን ኣብያተ ህንጸት ትግራይን ኣረጋጊጾም። ስነ ስርዓት ርክብ ሳይ ጽገና ጥንታዊ ቤተ ክርስቲያን ጽዮን ማርያም ኣኽሱም ተሳሊጦም። ኣብ ትግራይ ንሕርሻዊ ማእቶ ዝውዕል ክፍሊት ዘመናዊ ድኹዒ ብ12,000 ጥረ ገንዘብ እምበር ብባንክ ዝተሓገዘ ክፍሊት ተኸልኪሎም። መካየዲ ስራሕ ቴሌቪዥን ትግራይ ብግዜያውነት ጋዜጠኛ ፈወርቂ ገብረህይወት ብፕሬዝደንት ጀነራል ታደሰ ተሸይሞሎም እንተኾነ ግና ቅድሚ ሓደ ወርሒ ዝተሾመ ኣባዶ ገብረስላሴ ካብ ስልጣን የለዓለን ክብል ትእዛዝ ፕሬዝደንት ታደሰ ወረደ ነፂጎሎም። ካብ ወፃኢ ድማ ሓለዋ ባሕሪ ፈረንሳ ንመትረብ እንግሊዝ ብሓንቲ ንእሽተይ ጀልባ ክሰግሩ ዝፈተኑ 106 ስደተኛታት ጀልቦም ተበላሻ ኣብ ማእኸል ባሕሪ ዶም ምስ በለት ከድሕንዎም ከም ዝኻሉ ገሊፆም ዝብሉን ካልኦትን ዜናታት ተካቲትና ሓቢርናኩም ጻንሒት ክንገብር ኢና። ትግራይ ኒውስ ኔትወርክ ሳብስክራይብ፣ ላይክ፣ ሼር ብምግባር ሓቢርኩም ናጽንሑ ናብ ዝርዝሮም ክነሰጋግረኩም። ማእኸላይ ኮሚቴ ሕወሓት ዝተወዘፈ ቤት ምኽሪ ትግራይ ናብ መረበቱ ክምለስ ኢሉ ዝሕለፈ ውሳነ ከም ዝቕበልዎ ሰራሕተኛታት ቢሮ ሰላምን ጸጥታን ቤት ጽሕፈት ምልሻ ቤት ጽሕፈት ብዙሕነት ርክብ ህዝብታትን ኮሚሽን ኣብያተ ህንጸት ትግራይን ኣረጋጊጾም። እቶም ሰራሕተኛታት ተወዚፉ ዝጸንሐ ቤት ምኽሪ መንግስቲ ትግራይ ናብ ስርሑ ክምለስ ዝተወሰነ ውሳነ እዋናዊ ግቡእን ቅቡልን ምዃኑ ውዒይ ዘተ ብምካየድ ከም ዝቕበልዎ ኣረጋጊጾም። ብመንጽር ህዝቢ ትግራይ ዝኸፈሉ መስዋዕቲ ዘሎ ቁጠባዊ ፈተናታት ኣብ ኣመራርሓ ዘሎ ተሪዮ መንፈስ መገልገላይነት ግና ትኹረት ክግበረሉ ይግባእ ኢሎም። ኣብቲ መድረኽ ዝተረኸቡ ላዕሎት ኣመራርሓትን ትካላት ከም ዝበልዎ መረፃን ምክያድ ኣብ ፀገም ኩነታት ስለ ዘለና አንጸላሊና ዘሎ ፀገም ክንፈትሕ ተወንዚፉ ዝጸንሐ መንግስትን ቤት ምኽሪ ትግራይ ናብ ስርሑ ካብ ምምላስ ወፃኢ ዝሐሸ ኣማራፂ የለን ኢሎም። ኣብ ዝቐረቡ ሕቶታት ርእቶታትን መሰረት ገይሮም መብርህ ዛቡ ሓላፊ ኮሚሽን ኣብያተ ህንጸት ትግራይ ኣይተ ተወልደ ብርሃን ተስፋሎም ወሲኾም ከም ዝገለጽዎ ማእኸላይ ኮሚቴ ሕወሓት ዝሕለፈ ውሳነ ውዕል ፕሪቶርያ ዝመጸሉን ዘለሉን ኩነታት መሰረት ገይሩ ኢሎም። ኣብቲ መድረኽ ብተሳተፍቲ ሽግራት ተባሂሎም ዝተለዓሉ ሓሳባት ትኽክል እዮም፣ ነዚ ድማ እዩ ቤት ምኽሪ መሊስና ፀገማትና ንፍታሕ ዝበሃል ዘሎ ኢሎም። ማእኸላይ ኮሚቴ ሕወሓት ንዝሕለፈ ውሳነ ዘለዎም ድጋፍ ዝገለጹ ተሳተፍቲ ትዘተ ንተግባራውነቱ ከም ዝሰርሑ ድማ ገሊፆም። ምዚ ተኣሳሲሩ ኣባል ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ዶክተር አዲስ አለም ባሌማ ምስ ኣድቮኬሲ ዲፕሎማሲ ዲያስፖራ ብዙም ኣቢሎም ቅድሚ ሒደት መዓልታት ኣብ ህሉ እዋናዊ ኩነታት ኣብ ዘድህበ ዘተ ማሕበር ጊዜያዊ ምምሕዳር ትግራይ ኣብ ዝሓፀረ ግዜ ብምፍራስ ቁልጡፍ መጠቃዕታ ንምግባር እናተሰርሐ ከም ዝርከብ ሓቢሮም ነይሮም። ከም ሓበሬታ ፍልፍላትና ቀንዲ ዕላማት ዘተ ኣብ ዝሓለፈ ቀነ ኣብ ከተማ ኣኽሱም ተኣኪባ ዝተፈላለዩ ውሳነታት ዝሕለፈት ውድብ ሕወሓት ብቐጻልነት ብዝርዝር ኣብ ትፍጽሞም ተግባራት ዘድህበ ከም ዝኾነ ተሓቢሮም። ማሕበር ጊዜያዊ ምምሕዳር ትግራይ ኣብ ዝሓፀረ ግዜ ብምፍራስ ቁልጡፍ መጠቃዕታ ንምግባር እናተሰርሐ ከም ዝርከብ ዝሓበሩ ዶክተር አዲስ አለም ባሌማ ንቃልስና ሓገዝቲ ምስ ዝኾኑ ኣካላት ዝግበር ክልትያዊ ርክብ ተጠናኺሩ ከም ዝቐጽል እውን ሓቢሮም እዮም። መንግስቲ ፌደራል ኣብ ትግራይ ክፍጽሞ ይኽእል እዩ ንዝብል ስጋት ወራሪ እውን መብራህርሂ ዝሃቡ ዶክተር አዲስ አለም ባሌማ ዝተፈላለዩ ዝርዝር ተግባራት ይዕመሙ ከም ዘለው ብምሕባር እቲ ሓደ ናብ ትግራይ ከይበጽሕ ዝምለሰሉ መንገድታት ምትልላሽ ምዃኑ ኣብሪሆም እዮም። ነዚ ግና ሓድነት መላእ ህዝቢ ትግራይ ወሳኒ ምዃኑ እውን ገሊፆም ነይሮም። ስነ ስርዓት ርክብ ሳይ ጽገና ጥንታዊት ቤተ ክርስቲያን ጽዮን ማርያም ኣኽሱም ተሳሊጡ ክብሉ ሓላፊ ቢሮ ባህልን ቱሪዝምን ዶክተር ኣጽብሃ ገብረዝጋብሔር ገሊፆም። ንነዊሕ ግዜ ፀገም ዝርከብ ጥንታውያን ታሪኻውያንን ህንፃ ቤተ ክርስቲያን ጽዮን ማርያም ኣኽሱም ካብ ተጋጢምዎ ዘሎ ሓደጋ ንምድሓን ብቢሮ ባህልን ቱሪዝምን ትግራይ በዓል መዛሕርግታት ኢትዮጵያን መጽናዕትና ተኻይደሉ ጸኒሑ ኢሎም ሓላፊ ቢሮ ባህልን ቱሪዝምን ትግራይ ዶክተር ኣጽብሃ ገብረዝጋብሔር ካብዚ ብምብጋስ ጽገና ንምክያድ ካብ ጉዳቱ ንምድሓን ንምስራሕ ጨረታ ዝተዓረ ትካል ርክብ ሳይት ማዝያ 19/2018 ዓመተ ምህረት ዝምልከቶም ኣካላት ኣብ ዝተረኸበሉ ከም ዝተሳለጠ እውን ወሲኾም ሓቢሮም። ኣመራርሓ ቢሮ ባህልን ቱሪዝምን ኣመራርሓ ሰራሕተኛታት ቤት ጽሕፈት ባህልን ቱሪዝምን ከተማ ኣኽሱም ኣመሓዳሪ ርእሰ ኣድባራት ወገዳማት ጽዮን ማርያም ኣኽሱም ክቡር ንብረ ኢድ ጎደፋ መርሃ ጨረታ ዝተዓረ ትካል ከምኡ እውን ኣብቲ ስራሕ ናይ ተወሳኺ መጽናዕቲ ከምኡ ድማ ቴክኒካል ድጋፍ ዝህቡ ናይ ስትራክቸራል ምህንድስና ስነ ጥንትን ጽገና ሓድግን ምሁራት ዩኒቨርስቲ ኣኽሱም ከም ዝተረኸበ ሓቢሮም። እቲ ኸይዲ ጽገና ፀገማት እቲ መካነ ሓድጊ ብዝፈትሕ ታሪኻውን ሃይማኖታውን ትሕዝቶታት ክብርን እቲ ጥንታዊ ሓድጊ ብዝሕሉ ጽሬትን ሰለጤንን ዘሎ ኣብ ዝተታሕዘሉ ግዜ ሰሌዳ ክዛዘም ከም ዝስራሕ ተዛሪቦም። ምድሓን ሓድግታትና ሓላፍነት ኩላትና ስለ ዝኾነ ብዝለዓለ ሕብረትን ምድግጋፍን ድሕነትን ክንሰርሕ ንላበ ኢሎም ዶክተር ኣጽብሃ ገብረዝጋብሔር
أب تجري نحرشوا ماتو زوج الكفلي زمنا ودخعي بعصر تخلت شحتر جنزب مبر ببنك استحجز الكفلي تخل كيلوم أب تجري جبر حرس تهزبنا ببورو زيت درجو مرحة خاينة بهالتي زمنا ودخعي مدوريان خون تلبر عصر تخلت شح بتر جنزب مبر ببنك خفلي ترانسفرين قبلن قبل على تدبنا كوينات نسألي وزن حرستي كبير كتبها سيايب سحلهم هلو حرستو تماريرهم زي أب تجري بينا والسنتات بمستن ولدتات أو كينات شميمو كلونو كراجز في التنزل حيلك كي تجبرات حزون مقصل أبت عندي حقوق قطبات تجري زغون حرستي بخبيد حزين اللي يبلو وقلت تقومتي أكلات إذا في السمة مقصلتي أب مخطقنا تجري زنبرة موجو أي نواسن ويد ما أخل أخلي كون جنزبي بالنانزبل سدرابيتات استوسد كلكلا سبا حجزن توتات حرشان زنبرة مخانون توم تقومتي وسيهم حبيرم اللوم مكايد سراح تلفزيون تجري بجزياونت غازيتنيا فرق جبريوت ببريزيدنت جنرال تادسة تشيمولم قال ميديات تجري بودو بمسرح تأثيرو مدبات جزياون منجست تجري ذات تناقفو كابزول بمجس تلفزيون تجري مبجس سجير متقري كم سجفر زفلتيم على كادر حوا هنا أبار جبر سلاسة كاب سراح مكايد نت ميديا كم استبارر ونفلت قالوا متقريات ونكقد صليت بهاي نيريم بانصارقنا أبار جبر سلاسة كاب سلطاني أيل علن كبلت إذا بريزيدنت تادسة ورده نسيقلهم ببريزيدنت تادسة ورده كبكايد سراح تجري تلفزيون زحلف سمن دبدبة صحيفو لزنورة أباري نعو توكيو حلافنا استوهابو أفوركي حلافنا نستوهابو أفوركي جبري وسلطاني أيركبني للهم مكينا نهاية تكال حيزوي ملسن زبالن تخن بتوسخي كابيرو كايد سراح وصف غارنيا يكونن إلوين زينة تجري تيبي أنفتي بني إرمن كام زلو لا تحبريم أباري فريش زلو جزيو من قصنا عيكل الحجة ونتيبلون ودبيا مديباتني زبل مرقز كام زحزوني زراب بهذا حصر جزيو محور جزيو محدار تجري بمفراس تي أبي كلتشون عصر تخلتن استمرت بيت مخري كم تملس فلتت حوحة زاوة تمام رحك خون كان زخلون نتحبريم لعلي 3.5 مليون بروص استقبرلو نغوس داغماي نغوس تسميه ناي دمصاوي صغازاب قبر سلاسه حدش ناي تግርኛ ሙዚቃ አልበም ድሕር ጽባሕ ሐሙስ 22 ማዝያ 2018 ዓ.ም ንህዝቢ ከም ዝዝርጋሕ ተገሊጹ እዚ ዝተገለጸ ድምጻዊ صغازاب قبر سلاسه ትማሊ 19 ማዝያ 2018 ዓ.ም ምስ መተሓባበርቱ ኮይኑ ኣብ ሆቴል ካፒታል ኣብዛሃቦ ጋዜጣ መግለጽ እንትኸውን ዘራብዓይ አልበሙ ዝኾነ ስራሕ ንምዝዛም 2 ዓመታት ከም ዝወሰደሉን ብሓፈሻ 12 ደርፍታት ከም ዘጠቃለለን ተገሊጹ እቲ አልበም فقري ባህል ማሕበራዊ ጉዳያትን ዘተኮረ ኮይኑ ካብ ሓንቲ ናይ ህዝብ ደርፍ ወጻኢ ናይ ኩለን ደርፍታት ግጥምን ዜማን ብባዕሉ ብድምጻዊ صغازاب قبر سلاسه ዝተሰሓየን ብዙሓት ኪላታት ሙዚቃ ትግርኛ ዝተሳተፍሉ አልበም ናድና ኢንተርቴይንመንት ኣብሰሰሜ ኣብ ናይ ባዕሉ ዩቲዩብ ቻናልን ኣብ ዝተፈላለዩ ዓለም ለኻዊ ዲጂታል መተግበርታትን ኣድመጽቲ ሙዚቃ ከም ዝርግሕውን ንምፍላጥ ተኻይደሎም بموداتا كابوصاي حلوة بحري فرنسا نمترب انجليز بحانتنش جلبا كساغر زفتنو 106 سدتنياتات جلبوم تبلاشام اب ماخل بحري دوم مسبلات كدحنوم كم زخالو غليصم ازوم بقدام بصقام زودقو سدتنياتات اب غزا حدا غرديت نابتب مركب دحر مسغغارم ناب سنبت بزوغح ناب ودب كالي كمزاتو سبسلطان حبيروم ابتن هيوت دحن سرحيت فلما اب كبابي ويمير نابتا جلبا كديو كلو كاب حدا غن زودقو شعات سبات حجز تاغيرلوم نيروم مسوم زنبرت ونازت ጓልን ስቴቲ ህጹጽ ሓገዝ ንምርካብ ብሄሊኮፕተር ናብ ሕክምና ተወሲዳላ ብተወሳኺ ኣብ ተመሳሳሊ ፍጻመ ምስተረኽቡ 6 ሰባት ደሚር ካብ ጠቕላላ በዝሒ ዝደሓኑ ስደተኛታት 119 በጽሕሎም ብመሰረት ሓበሬታ ወሃብ ቃል ሓለዋ ባሕር ፈረንሳ ሓደ ካብቶም ጽዑቕ ምንቅስቓሳት ዝካየደሎም መስመር ማያት ጥንኩር ኩነታት ኣየር ስለዘለዎን ህይወት ስደተኛታት ኣዝዩ ሓደገኛ ምዃኑ ገሊጹ ብፍላይ ኣብ እዋን ቁሪ ሙቐት ናይቲ ማይ ኣዝዩ ዝተሓተ ስለዝኸውን ሰብ ኣብ ውሽጡ እውን ሒደት ደቂቕ ጥራሕ ብህይወት ክጸንሕ ከም ዝኽእል ጠንቂቖሎም እዚ ስርሒት ድሕነት ዝተኻየደ ዓባይ ብሪጣንያን فرنسان نتحدث عن مقطع ناي 662 مليون باوند حدش سممع دحر مفرامن أبوش تسامونيم كبرى تغطتلتي تقرأي نيوز نيتورك نلومي حالينا نبخم زبلني مدينتات أبزي يبقعهم سابسكرايب لايك شير مقباركم يترسعون سلام